عزوز سلام تنا تقبلوا كبرات تخاتلتي سينما سمرة نلومي أمنوس مدبنا انتايت مخروني كل تدبدا بيتات إنا كنا انقدكم متينا زلنا كم توترو تساتفهم زي في الليلنا كسافت أمي بأخبروت مسانات انحو سناي مكتتال سينما سمرة كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نغسل النهار سينما سمرة عب سينما سمرة تدعو مزنك نوري وعاما كوميدي دراما ملالا وزاتا سبورت فيلم بقدامنت بخلو تقبرو زلخم تعرتات بتعمي يزدنقكم بفلايكا بتمهاري زخانة مدباتكم أنا مليون ستبخالكو أو أوروبا زغمت ودي 24 عمت من إسهيم قمتي مترون سبعان كلتن كوينو ملكعي كدراي لمش أقر إسخاء يونن ناب قداي كأتو نفسخا بعلخاتن إدعا كيتبلو النمبر سبات صبقو مخانيوم زنقروني حبشا يكونو تعدو أباي نادا نخبروتن اللوم أبدك أنستيو بتيحقن أدل زبال يبلين إذ مستير مردائيو أبين نسلوم جباي ملو سريح زاتو ولا حدا زقود لن زي باللي كنسي سلامنتاي أبدك أنستيو زي كون اللي بتعميو زقر منيم دارجا بيرفكتيه انت بالكو مجنان هيكونن انت غنى كله معرختي أولد غيايرو أنا حنت سينم بزي مجنان نعاتهم بكل يزبلصم كل سبي ونمنتاي مز كل منفعتك عرك زي تجبر زبلنيم مستن زلالينا والد تليفون مستلواوتنا كعللن يفتن مو بدحريو تليفون أيقبلانن ملسخاء أيهبانن انتايو اتتصقاميله مس نفسي تزاريبه ملس سينم حججن كاباخوم حاجزن مخرن دلي اللخو بجاخوم حسابكم اكافلوني كاملين حوغم سلام حونا مليون از قداي أبوز حسابات زرق تقاميوم انت خوانا اتقداي بعلوز فترو تقاميوم دك انستيو كميز بلودي كمز دليا بعل خازهانت كايو حسابات أبا أمرو خلو قلي حسابات نافت منت كتوز خديو نابنت دك انستيو عتب ويهابتام ويمهور وزته ود تبعتهين زدليا زبل نايقزا رسخا اتحساسبا ألك انت خوينو كمتي يدلي ايانيلكا زا امن كاللغت كون تهلخ بمسرت نايتي اقميت كيازلخا معكاني انا نفع يكون زبلات حساسبا كتحدر تخل نعو كتمال دما زي نسخاخت كون تفتن كمتي كتكونو زدلخا تكون كم اتخل رقصنيا زي مخانكا زيادة يحسبكام اب نسخا مخانن زي مقداوي متص رستا مانت كايطف سلازي نابدك انستيو اب تقرب الاوان سكفتا فرحي حفرت تقلبب انادلخا كم زي دلخا خونكا كترأت دلي بسري ناي غزا رسخا اتحساسبا مصدق انستيو ناي مرخابن معلالن بزح عدلات تخسر مصنعتات كم زمتو دارغا 900 كابدك انستيو بناي غزا رسن تبغسو نا ود تبعتاي اي قربانين ولاون دليت انتهلون بقدامنت ود تبعتاي تبغسو وسدي صبيام زخبركا حونا مليون سبات فصمات سلازي كونا دك انستيو نا فصمنت قصو زغربه ود تبعتاي كم زي صبيا تردا ابرس خزلو دليتات دما نخلاتن دك انستيو زوكل كم زي كونا من انت خفتواخا انت خصلاخا نتا تدليا غالن سيتي نسخه خونكا قربام مسرت نسخه مخان دما لنفسخا كم زلاتا مفقار مالتيوم نسخه خونكا مقرب مسلمدكايو برغز كمتي مسدك تبعتيو تغبرو بزي صقم حساباتكا كتجلس تخليخام حونا مليون تواهجن مخان زي من ود أدم ويقال هيوان يلن انتبلنا مجنان ايقونن نزن مقبار دما استفراليو زعرتات نكايد اتزبلت اقباب انت فليتنا يقن بقليلو كسلت النايوم نسو دما اتحساسبا انتصارتوتا من بابن باتي زفتو اقراربا مقرابنيوم تباهجن مخان بعلنا بأن معبلو خلاتي يزبسن بمباليو مهراسن البونا زمقتو بفلاي نتنا بدك تبعتيو زقنعه مخروم مس انرئي دقي هيوان صعرامن ناي سرح ودن زبغا كو انت خونا اتقداماي زستوعلالو نطبغن دغاوي صريت ناي ود اداميو እዚ ድማ ካብ ኣቀማቕማ ጸጉሪ ክሳብ ጽፍር እግሪ የጠቃልል ስለዚ ተባሃግ ክትከውን እንተደሊኻ ኩልንትናው ጽሬት ኣዘውትር ዘለካ ክዳውንቱን ብጽፈት ተኸደን ኣብ ትምርቱን ሞዩን ጸብለል ዝበለ ወዲ ተባሃግዩ ደቂ ሄዋን ዋላኳ ንኹሉ ድሌታተን ዘማላለን ሀብታም ወዲ ዝደልያኳ እንተኾና እቲ ዝያዳ ዝማርኸንን ዝበህጎን ግን ሰፊ ሓፍልጦ ዘለዎን ኣብ ኩሉ ዓይነት ዕላላት ከድምዕ ዝኽእልን ወዲዩ
ስለዚ ኣፍልጦኻ ንምስፋሕ ብዙሕ ምንባብን ዕላላት ምስማዕን ከድልየካዩ ብተወሳኺ እውን ልዑልን ዓቕኑ ዝሓለፈን ርእሰ ተኣማንነት ዘለዎን ናይ ምውሳን ክእለት ዝውንንን ኣዳም ብሄዋን ተባሃጊዩ ሄዋን ጽላልን ጸግዕን ዝኾና ኣብ እዋን ጸገማ ደርዒ ዝኾና ወዲ ዝያዳ ትመርጽ ዓጃው ኣይትኹን ምስ ዝቐረብከያ ጓል ሄዋን ብዛዕባ ድሕረ ባይታኻን ካልእን ምስ ሂወትካ ዝተኣሳሰሩ ነገራት ጠቕሊልካ ኣይትዕልል እታ ኣገዳሲ እትብሎ ነገራት ጥራይ ሓብራ እቲ ዝተረፋ ግን በዓላ ከም እትበጽሖ ግበር ደቂ ሄዋን መዓልታዊ ተበርቢሩ ዘይውዳእ ወዲዩ ዝስሕበን ስለዚ ኣብ ቀዳመይቲ ቆጸራኹም ኣነ ከምዚየ እናበልካ ኩሉ ምስጢራትካ ኣይትዕልል ህቡባት ሰባት ተባህግትዮም እዚ ኸኣ ደቂ ሄዋን ምሶም ብምቕራብን ካብ ዝረኽብኦ ተፈላጥነትን ክብርን ዝነቐለዩ ስለዚ እንተኽኢልካ ደራፋይ ወይ ካልእ ህቡብ ሰብ ንምዃን ጸዓር ብተወሳኺ እውን ንነብስኻ ምሰል ኣብ እዋን ጸገማት ንዓኻን ንኻልኦትን ዝድግፍ ፍሉይ ሞያ ይሃልኻ እንተወሓደ ጎማ መኪና ናይ ምቕያር ክእለት ክህልወካ ኣለዎ ከምኡውን ዱሉል ሰብነትን ትብዓትን ይሃልኻ ሄዋን ጓልጓሎ ዓይነት ወዲ ከም መሓዛ እምበር ከም ኣፍቃርያ ኣይትምርጾን እያ ሓውና ሚልዮን ገለ ሓበሬታ ሂብናካ ክንከውን ተስፋ ንገብር ጽቡቕ ዕድል ሰላም ናይ እግዚአብሔር ምሳኹም ይኹን እንዳ ሲኔማ ሰመረ ከመይ ኣለኹም ሓንቲ ካብ ተኸታታሊት መደብኩም እየ ሎሚ ምኽሪ ወይ ሓገዝ ካባኹም ስለ ዝደለኹየ ዝፅሕፈልኩም ዘለኹ እትገብሩለይ ኩሉ ብስሚ እግዚአብሔር ከመስግነኩም ከዓ ይደሊ ብመንፈሳዊ ህይወት ተኸስኩሰ ዝዓበኹ እየ ኣብዚ ሕጂ እዋን ግን ኣይግድን እቲ ምኽንያት ከዓ ጓል 23 ዓመት ከለኹ እየ ተመርዐ መርዓይ ተሃዋኽ ነይርዎ እየ ዝብል ምኽንያቱ ቅድሚ መርዓና ምስ በዓል ቤተይ ጽቡቕ ኢና ነርና ድሕሪ መርዓና ግን ኣይግድን ምኽንያቱ ስድራይ ማእኸላይ መነባብሮ ስለ ዘለዎም ካብ ደገ ንሱዳን መርዓይሉ ምስ መጸ ከም ኖርማል ሰብ ዘለኒ የብለይን ኢሉ ወላ ሓንቲ ኣይገበረን ብስድራ እዩ መርዓና ሓሊፉ ክገድፎ ከይብል ከዓ ኣብ ውድእ ግዜ ኮይኑ ንኣምላኽ እዚ ድዩ ዕጫይ ጥራሕ ኢለ ዝገደደ ከዓ ኣብ ሕጽኖትን ከለና ሰሊ ከውፅእ ኣይደለኒ ነይሩ በቃ ኣስቤዛ ተወዲዩ እንተኢለዮ ክጥሕረኒዩ ዝደሊ ነይሩ ኣድዩ ንርእሳ ትፈርሖ ስለ ዝነበረት ኣብ ክንዲ በዓላ ንዓይ በልያ ትብለኒ ነይራ ዘይውዳእ የለን ሕጽኖትና ተወዲዩ ናብ ዓዱ ተመሊሱ ብድሕሪ እውን ጠባዩ ምርዳእ ኣቢኒ ንቐለበይ ካብ ንዕኡ ክብሎ ንሓወየ ዝብሎ ነይረ ግን ንዓይኒ ስድራይን መንዓቂ ኮይኑ ከይገድፎ ድማ መጀመርታይ ንዑየ የፍቂረ ንሱ ከዓ በቃ ልበይ ፈሊጡ ኣሳቂኒ ኣብ መወዳእቱ ግን ብሓገዝ ስድራይ ናብ ኤውሮጳ ኣትየ ሙሱ ከዓ ተፈላሊና እንተ ተቐየረ ኢለ ተጸቤ መወዳእቱ ግን ብፍትሕ ተዛዚሙ ኣብ መንጎና ቆልዓ ኣለና ወዲ 5 ዓመት ኮይኑሎ ወድና ንሰብ ብሰንኪ ስድራ ኢና ተፈላሊና ይዝብል ስድራይ ግን ክበርዮም ኢሎሞ ናቱ ሸፊኑ ስድራኣ ሓዳርና በቲኖሞ ይዝብል ንወዱ ብፍጹም ደው ኢሉ ደሃዩ ኣይገብርኒ ኣነ ደ በደለኛ ኢለ ንነፍሰይ ሓታየ ንኹሉ ተጸሚመ ከዓ 8 ዓመት ተጸቤ ንብላሽ ግዜይ ንኾንቶ ኣጥፍኤ ንነፍሰይን ወለደይን በዲለ ኣብዚ ሕጂ እዋን ውላደይ በይኑ ስለ ዝኾነ ማማ ባባየ ደልየ ዝብለኒ ኣነ እውን ሓደ ሒዘ ግዜ ክሕልፍ ኣይደለኹን ኣብዚ ሕጂ እዋን ብስድራይ ዝመጸኒ ተላለ እቲ መጀመርታ ዳሃይና ኸይገበረ ኣይውዕልኒ ነይሩ እንተ ሕጂ ግን ኣይግድን ኣብ ሰሙን ሓንቲ መዓልቲ ጥራዩ ዝድውል ካብ ንላለ 10 ወርሒ ኣቁፂርና ኣለና ግን ጠባዩ ምርዳእ ኣቢኒ ንነፍሰይ ብድላ ከይህሉ ፈሪሐ ጭንቀት እውን ገይረ ዝጓዳ ባህሪ የብለይን ካብ ንሰብ ክጎድእ ንነፍሰይ ክጎድእ ይሕሸኒ ዕድለየ ዘማርር ኩሉ ግዜ ስድራይ ብኩሎም ደቆም ቀሲኖም እዮም እንተ በኣይ ግን በቃ መቕሳንሲ ኢኖም ካብ ገዛ ሓደ ዕሽር ዘጉሂ ግድን ክህሉ ስለ ዘለዎ ድዩ ስድራይ በኣይ ክጉህዩ ተፈሪዶም ክብል ጀሚረ ካብ ኣሕዋተይ እታ ዝመስኮንኩ ኣነየ እንተበልኩ ምግናን ኣይኮነን ምስ ሰብ እውን ጽቡቕ ሕውስ ባህርዩ ዘለኒ መልክዐይ እውን ምግናን ከይመስል እምበር ዝወፀኒ የብለይን ግን እንታይ ይዓብስ ጽብቕትን ዕየንትን ኮይነ ኣብዚ ሕጂ ሰዓት ባህርያተይ ተቐይሩ ኣብ ገዛ ተዓጽየ መብካይ ጥራይ ኮይነ ኣለኹም ብሰንኪ ዝኹሉ ጭንቀት ሰሓቕ ዘይፍለዮ ዝነበረ ገጸይ ሰሓቕ ተሓሪምዎ እዩ ዘሎ ምስ ሰብ ዝሕወት ዝነበርኩ ካብ ሰብ ርሒቐ በቃ ሕማቕ ጥራሕ ክገብር ነብሰይ ይደፋፍኣንሎ ነብሰይ ከጥፍእ ይብል እሞ ውልደይን ስድራይን ይረኣዩኒ ብዓብዪ ከዓ ብመንፈሳዊ ህይወት ተኸስኩሰ ስለ ዝዓበኹ ነውሮ ምዃኑ ይኣምን እየ ግን እንታይ ክገብር ውሽጣዊ ጭንቀት እዩ ዝደፋፍኣኒ ዘሎ በጃኹም ካብ ዘለኽዎ ጭንቀት ብምንታይ ይገላገል ተገዲስኩም መልሲ ስደዱለይ ናይ ሓቀኛ ህይወት እዩ ኣብ ሓፂር ግዜ መልስኹም ዝጽበ ሓፍትኹም ደላይት ምኽሪ ስመይ ይተዓቀበለይ ሰላም ዝኸበርካ ሓፍትና እቲ መፍትሒ ኣብ ውሽጥኺ ዘሎ
እዚ ዘለኽዮ ኩነታት ባዕልኺ ኣብ ርእስኺ ብዝፈጠርክዮ ካብ ነፍሰ ምትሓት ዝብገስ እዩ ስለዚ ፈለማ ዝጎድለኪ ከም ዘየለ ንነፍስኻ ኣምንያ ብድሕሪኡ ምስ ሰባት ከም ቀደምኪ ፍሽኽ እናበልኪ ተላለይዮም ፍለጥዮም እምበር እዚ ነፍሰይ ክቐትል ዝበልክዮ ዘረባ ኣይኮነን ገዛ ርእሶም ዝቐትሉ ሰባት ንህይወት ስለ ዝጸልኡ ኣይኮኑን ኣብ ህይወት ንኹሉ ድሌታቶም ስለ ዘየማልኡ ጥራዮም ኣብ ዓለም ድማ ድሌታት ህይወቱ ሙሉ ብሙሉእ ዝማልኣሉ ሰብ ኮቶ የለን ገለ እንተረኸብካ ገለ ክጎድለካ ግድን እዩ ገንዘብ እንተረኸብካ ዘይሰሓብ ትርኢት ክህልወካ ይኽእል እዩ ማራኺ መልክዕ እንተሃለወካ በሊሕ ዘይክትከውን እትኽእል ኢኻ ወዘተ ስለዚ ዝኸበርካ ሓፍትና ከም ሰብ ትምኒታትና መግቲ ከም ዘይብሎም ፈለማ ክትርድእ ኣለኪ ብዘለክን ብነፍስኽን ክትዓግቢ እንተዘይክኢልኪ ኣእምሮ እንተሰሊሉ ዘይዓመቕ ኸተርክቢ ክትመጣጠሪ ወዲቂ ኩሉ ክስንዮ ኢኺ ነፍሰ ቅትለት ዝበሃል ከዓ ዘይንስኻ ምዃን ዘይዓቕምኻ ምሕሳብ ህይወትካ ዘይምቕባልን ከም ነፍስኻ ዘይምንባርን እዩ ኣካልካ ምጥፋእ ዘምጽኦ ለውጢ የለን ምኽንያቱ መጻኢኻ ካብ ዘለኻዮ ዝኸፍእ እምበር ዝሓሸ ህይወት ክኸውን ኣይክእልን እዩ ስለዚ ነፍስኺ ከም ዘላታ ተቐቢልኪ ጥዕና ኣእምሮ ክሓልዊ ሽዑ ክትሕጐስ ኢኺ ብፍላይ ኣብ ጽምዋ በይንኺ ኣይትኹኒ ምስ ሰባት ኣዕለሊ ደገ ወፂኺ ተናፈሲ ምስ መሓዙትክኻ ወፂኺ ተዘናግዒ ሽዑ እዚ ኣብ ኣእምሮኺ ዝርብሸኪ ዘሎ ሰይጣናዊ ሓሳባት ክጠፍኣልኪ እዩ ልዕሊ ኩሉ ድማ ሰይጣናዊ ሓሳባት ክመጸኪ እንከሎ መጽሓፍ ቅዱስ ወይ መንፈሳዊ ትሕዝቶታት ተኸታተሊ ክብርቲ ሓፍትና በዚ መልስና ዓጊብኪ ክትኮኒ እናተመነና ኣብ ቀጻሊ የራኽበና ሰሰና እዩ እምበኣርከስ ክቡራት ተኸታተልቲ መደባት ሲኔማ ሰመረ ንሎም ዝበልናዮ ትሕዝቶ እዚ እዩ በዚ ዘቕረብናልኩም መደባት ዓጊብኩም ክትኮኑ እናተመነና ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና ኣብ ቀጻሊ የራኽበና ሰሰና እዩ